ባንዴራ ይኹን ጽሑፍ ሒዝኩም እንተጸኒሕኩም፣ ኣነ እንተዝረኽበኩም እሞ እንተዝቕበለኩም፣ እመኑኒ፣ ንዓኹም ዝጠቅም እዩ። ክሳብ ሞት እውን እንድሕር ኣብጺሕኩም፣ ተሓታቲ የብልኩምን። ሰላም፣ ከመይ ትኾኑ ጋይስ? ካፊል ሎማዓንቲ ካብ ሓድሽ ቪድዮ ተመሊስና ኣላ። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዛዕባ ዋንጫ ዓለም። ዋንጫ ዓለም ማለት ኣብ ውሽጢ 4 ዓመት ሓንቲ ግዜ ዝካየድ ንዓለም ሙሉእ ዘሳትፍ ዋንጫ ስለ ዝኾነ ዳርጋ ዘይሪኦ ሰብ የለን። ስለዚ ብዛዕባ ዋንጫ ዓለም 2022 ቀጠር ከመይ ይመስል ወይ ከዓኒ ብፍላይ ከዓ ምስቲ ሕግታት ቀጠር ዘውፀቶ፣ ቀጠር ከም ንፈልጣ ብሃይማኖታዊ ኣመራርሓ ትምራሕ ሃገር እያ። ስለዚ ንሳ ዘውፀቶ ሕግታት ንዓለም ኣገረምቲ ኮይኖም ዝቐረቡ ነገራት ኣለዉ። ብፍላይ ከዓ ብዛዕባ ግብረ ሰዶም ከምኡውን መስተ ካልእ ካልእ ኣዝዮም ዝተፈለዩ ሕግታት ኣለዉ። ስለዚ ነዚ ዝቃወሙ ብዙሓት ሰባት ኣለዉ፣ ነዚ ዝድግፉ ከዓ ብዙሓት ሰባት ኣለዉ። ስለዚ ነዚ ኣመልኪትና ሕግታት ቀጠርን ከምኡውን ክሳብ እዚ ሕጂ ተኻይዱ ዘሎ ዋንጫ ዓለም እንታይ እንታይ ኣገረምቲ ነገራት ተፈጺሞም ኣለዉ ክንርኢ ኢና። ስለዚ ሰብ ፋይናል መደብ ምሳይ ጽንሑ። Let's go። Chipo Kafiri. Pogba! For France and possibly now the world! The venue for football's showpiece event in 2022. ስለዚ ጋይስ፣ መጀመርያ ቀጠር ዘተኣታተወቶም ወይ ከዓ ዝተፈለዩ ካብ ቅድሚ ሕጂ ዝነበረ ዋንጫ ዓለማት ዝተፈለየ ቀጠር ዘተኣታተወቶ ነገራት ክንርኢ ኢና። መጀመርያ ንሪኦ ብዛዕባ ኩዕሶ እዩ። ኩዕሶ ቅድሚ ሕጂ ዝነበረ ዋንጫ ዓለም ይኹን ቅድሚ ሕጂ ዝነበረ ዝተፈላለየ ካልእ ዓይነት ውድድራት ዝተፈለየት ኮይና እያ ቀሪባ ዘላ። እዚ ዝኾነሉ ምኽንያት ከዓኒ ኣብ ውሽጣ ሰንሰር ስለ ዝተገጠመላ እዩ። እዚ ሰንሰር እዚ ከዓኒ ንቫር ወይ ከዓኒ ነቲ ዳኛ ንኽውስን ዝሪኦ ስክሪን ዝሕግዝ ሰንሰር ስለ ዝተገጠመለን እዩ ማለት እዩ። ካልኣይ ከዓኒ ኣብ ስታድዮም ተወሳኺ 29 ካሜራታት ተገጢሙ ኣሎ። እዚ ከዓ ዝጠቅም ነፍሲ ወከፍ ተፃዋታይ ምንቅስቃሱ ዘርኢ ስእሊ እዩ ማለት እዩ። እዚ ቴክኖሎጂ እዚ ኣብ ናይ ኣዕራብ ክለባት ከምኡውን ኣብ ናይ ዋንጫ ዓለም ክለባት እውን ተፈቲኑ ነይሩ እዩ። ካልእ ዝተፈለየ ነገር ኣብዚ ዋንጫ ዓለም እዚ ካብ ዝረአ ነገር እንድሕር ሃልዩ ከዓኒ ደቂ ኣንስትዮ ማእከላይ ዳኛ ኮይነን ንኽመርሓ እዩ። ኣጠቓላሊ 36 ዳኛታት ኣለዉ። ካብዚአን እተን ሽዱሽተ ደቂ ኣንስትዮ ኮይነን ኣለዋ ማለት እዩ። ስለዚ ካብዘን ሽዱሽተ ደቂ ኣንስትዮ ከዓኒ ሓንቲ ኣፍሪቃዊት ወይ ከዓ ንኣፍሪቃ ተፀውዕ ከዓኒ ሩዋንዳዊት ዜጋ ዘለዋ ሳሊማ ማክናሳንጋ ትበሃል ኣላተን። ካልእ ኣዝዩ ዝተፈለየ ሕጊ እንድሕር ሃልዩ ከዓ ብዛዕባ ኣልኮል እዩ። ኣልኮል ልዕሊ 21 ዓመት እንድሕር ኮንካ ኣልኮል ክፍቀደካ እዩ። እንተኾነ ግን ኣልኮል ክሰቲ ዝተፈቐደሉ ቦታን ወይ ሰዓትን ወፃኢ ኣልኮል ክሰቲ ኣይፍቀደካን እዩ። ብፍላይ ከዓ ኩዕሶ ዝካየደሉ ስታድየም ይኹን ካልእ ዝተፈላለየ ቦታታት ኣልኮል ክትሰቲ ኣይፍቀደካን እዩ ዝብል ሕጊ እዩ ማለት እዩ። ካልእ ከዓ ንኣከዳድና ዝምልከት እዩ። ኣከዳድና ብፍላይ ዋንጫ ዓለም ከም ንፈልጦ ዝተፈለየ ወይ ከዓ ሓፂር ድዩ ወይ ከዓ ካልእ ዝተፈላለየ ንዕርቃንካ ዘርኢ ክዳውንቲ ጌርካ ምእታው ልሙድ ነይሩ እዩ ክሳብ እዚ ሕጂ። ኣብ 2022 ቀጠር ግን እዚ ኣይፍቀድን እዩ ወይ ከዓ ዝተፈለየ ንዕርቃንካ ዘርኢ ክዳውንቲ ጌርካ ምምፃእ ወይ ከዓ ስታድየም ምእታው ኣይፍቀድን እዩ። ኢቭን ኣብ ጎዳናታት እውን ምርኣይ ኣይፍቀድን እዩ። ሓፂር ስረ፣ ኢቭን ሓፂር ስረ ጌርካ እውን ናብ ስታድየም ይኹን ካልእ ዝተፈላለየ ቦታ ክትንቀሳቐስ ኣይፍቀደካን ዝብል ሕጊ እዩ ማለት እዩ። ካልእ ሓደገኛ ዝኾነ ሕጊ ከዓኒ ኣብ ጎደና ምስዕዓም፣ ፍቑራት ኩን ሰብኣይን ሰበይትን ኩን ኣብ ጎደና ምስዕዓም ኣይፍቀድን እዩ ወይ ከዓኒ ኣብ ቃልዕ ዝኾነ ቦታታት ምስዕዓም ኣይፍቀድን ዝብል ሕጊ እዩ። ካልእ ዝኸበደ ወይ ከዓ ክሳብ ሞት ከብፅሓካ ዝኽእል ቅፅዓት ዘለዎ ከዓኒ ናይ ተመሳሳሊ ፀወታ ዝምድና ዘለዎም ሰባት ብሓንሳብ ንኽርከቡ እዩ ወይ ከዓኒ ናቶም ዝተፈላለየ ባንዴራ ይኹን ኢቭን ፅሑፍ ይኹን ካልእ ዝተፈላለየ ነገር ናቶም ሒዝካ ክትርከብ የብልካን ዝብል ሕጊ እዩ ማለት እዩ። ሓደ ናይ ቀጠር በዓል ስልጣን ቅድሚ እዚ ፀወታ እዚ ምጅማሩ ከም ዝበሎ፣ ነዚ ናይ ግብረ ሰዶም ዝውክል ባንዴራ ይኹን ፅሑፍ ሒዝኩም እንተፀኒሕኩም፣ ኣነ እንተዝረኽበኩም እሞ እንተዝቕበለኩም፣ እመኑኒ፣ ንዓኹም ዝጠቅም እዩ። ናትኩም መብቲ ክትንክፍ ወይ ከዓ ንዓኹም ንምውራድ ኢለ ኣይኮንኩን ከምኡ ዝገብር። ብኣንጻሩ ንዓኹም ምድሓንን ምሕላውን ብምባል እየ። ምኽንያቱ ካልእ ሰብ ረኺቡኩም ብጉልበት እንተ ደኣ ኣሕዲጉኩም ወይ ከዓኒ ኣብ ነብስኹም ሃስያ እንድሕር ኣውሪዱልኩም፣ ክሳብ ሞት እውን እንድሕር ኣብጺሕኩም ተሓታቲ የብልኩምን። ምኽንያቱ ንስኹም ዝለመድኩሞ ኣብቲ ዝለመድኩሞ ጥራይ ኢኹም ክትገብርዎ ዘለኩም። ኣብዛ ብሃይማኖት እትምራሕ ሃገር ክትገብርዎ ኣየፍቅድን እዩ ብምባል እዩ ተዛሪቡ ነይሩ። World Cup is being hosted by a Muslim country whose constitution is based on Sharia law. We are welcoming everyone. But of course, we would like the people to respect our culture and rules and regulation. Homosexuality is officially illegal, punishable by up to 7 years in prison. ነዚ ዘይተቐበላ ብዙሓት ሃገራት ኣብዚ ዋንጫ ዓለም እዚ ብዝተፈላለየ መንገዲ ተቃውመን ከስምዓ ክንርኢ ቀኒና ኢና። ካብቲ ዋንጫ ዓለም ዝጀመረሉ መዓልቲ ወይ ከዓ መኽፈቲ ናይ ዋንጫ ዓለም ዝነበረሉ ሞርጋን ፍሪማን ዝተሳተፈሉ ንቁርኣን ዘላሊ ትሕዝቶ ኣብ ዝነበረሉ ዝተፈላለያ ዓበይቲ ናይ ዓለም ቴሌቪዥናት ከርእዮ ወይ ከዓ ከመሓላልፎ ብዘይምፍቃደን እውን ሓደ ካብቲ ዓቢ ተቃውሞ ዝነበረ እዩ። ካልእ እውን ሸውዓተ ሃገራት ኤውሮጳ ኣብ ናይ ሓለቓ ጋንተን ኣርማ ነቲ ዋን ላቭ ኢሎም ዝፅውዕዎ ወይ ከዓ ነቲ ግብረ ሶዶም ዝውክል ባንዴራ ንክገብራ ተሰማሚዐን ነይረን። እንተኾነ ግን ብጫ ካርድ ክወስዱ ስለ ዝጀመሩ ኣቋሪፀሞ ማለት እዩ። ካልእ ኣዝዩ ኣገራሚ ኮይኑ ዝቐረበ ከዓኒ ሃገራዊት ጋንታ ጀርመን ኣብ መኽፈቲ ፀወታ ኣፎም ሓቲሞም ምስኣሎም እዩ ነይሩ። ከም ዝረኣኹሞ ከዓ ብጃፓን ተሳዒሮም ማለት እዩ። ምናልባት ግን እዚ ብዛዕባ ግብረ ሶዶም ኣብ ዋንጫ ዓለም ዝበሃል ነገር ናይ መጀመርያ ኣይኮነን። ቅድሚ ሕጂ ኣብ ሩስያ ዝነበረ ዋንጫ ዓለም እውን ተራእዩ ነይሩ እዩ። ምክንያቱ ናይ ሩስያ ሕጊ ወይ ከዓ ናይ ሩስያ ሕጊ ዘፍርስ ዝኾነ ይኹን ሰብ እንድሕር ተልዩ ይእሰር ከም ዝነበረ ንዝክር ኢና። ስለዚ ኣብዚ ሕጂ እዋን ሞር ገኒኑ ኮይኑ ይስማዓኒ። ስለዚ ስለምንታይ ከምኡ ኮይኑ ወይ ከዓ ኣብ ሕግታት ናይ ቀጠር እንታይ እንታይ ዓይነት ርእይቶ ኣለኩም ንስኹም ከዓ ጸሓፉለይ። ከምኡ እውን ናይ ሎሚ ዋንጫ ዓለም መን ክትወስዳ ትኽእል ግምትኩም ጸሓፉ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ እንድሕር ኮይንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ፒስ።